ታሪኽና ዝጅምር ኣሕምሮ ጉድ ዝነበረ ጄሚ ዝበሃል ሰብ እንዳርኤና እዩ። ማይልስናቶም ካልኦት ኣዕሩኽቲ ድማ ንዑ ይለኽፍዎ ነይሮም። ጄሚ ብኦም ዝናደድ እንተነበረ እኳ ነገር ግን ወቡና ኣንዲ ናይ ሓጎሱ ምኽንያት እዮም ነይሮም። ናብ ገዛ ብዝበፅሐ ሰዓት ድማ ኣዲኡ ኣብ ቤት ትምህርቲ ዝነበረ ጻኒሒት ከመይ ከም ዝነበረ ተሓቶ። ኣብ ቤት ትምህርቲ ዝበፅሕዎ ትንኮሳታት እውን ነዲኡ ኣይነግራን እዩ። ናብ ክፍሉ ብምእታው እውን ብቪድዮ ኮል ምስ ተማዕሮኽቱ ምዝራብ ይጅምር። ጄሚ እውን እቲ ኣብ ልዕሊኡ ዝተፈጠረ ነገር ንምርሳዕና ንምዝንጋዕ ይውስን። ከምኡውን ጄሚን እቲ ኣብ ብፍርቂ ለይቲ ናብ ስራሕ ዝኸይድ ዝነበረ ኣቡኡ ይረኽቦ። ቀጻሊ መዓልቲ እውን ንጎ ጄሚ ምስ መዓሱ ናብ ቤት ትምህርቲ እንዳኸደ እዩ። ቦብ ድማ እቲ ጉልበተኛ ቆልዓ ኣብ ዝረአየሉ ሰዓት ይሃድም። ማይልስ እናቶም ኣዕሩኽቱ ንቦብ ክኸድ ምስ ገበርዎ ድማ ካብ ሕዚ ንድሓር ኣብ ካሊእ ሽግር ውሽጢ ንኸይኣቱ $100 ንክቦብ ይሓትዎ። ጄሚን እውን ካብኦም ምንም ዝተለቅሐ ገንዘብ ስለ ዘይነበረ እቲ ገንዘብ ንምኽፋል ፍቃደኛ ኣይነበረን። ከምኡውን እነ ማይልስ ሓይሎም ክጥቀሙ ይፍትኑ። ናይቲ ቤት ትምህርቲ ሲነር ተምሃሮ ንማይልስ ኣብ ዝረአዩሉ ሰዓት ድማ ገዲፍዎም ይኸይድ። ኣብ ዝመሃርሉ ሰዓት እቲ ናይ ማይልስ ሓደ ዓርኩ ድማ ብረብሻ ምምሃር ይኸልኦ። ንሱ ድማ ድምፂ ብምውፃእ ደገ ንኽጸንሕ ይገብሮ። ጄሚ እውን ኣብ ወዳእታ ንቦብ ኣብ ደገ እንዳበኸየ ይረኽቦ። ንዑ ንምሕጓዝ ክብል እውን ኣብቲ ካፌ ሒዝዎ ይኸይድ። ከምኡውን አንዲ ኣብ ሰዓት እዚ ኤድርያን ዝተባህለት ናይ ክፍሎም ተምሃሪት ንጄሚን ትፈትዎ ከም ትመስል እውን ይነግሮ። ከምኡ ድማ ናብኣ ቀሪቡ ንኸዛረባ እውን ይነግሮ። ኮይኑ ግን ጄሚን ህንደቲ ዝኣክል ድፍረት ስለ ዘይነበሮ ድማ ናብኣ ከይኸደ ይተርፍ። ካብኡ እንዳሓር እውን ማይልስና ቡድኑ ገንዘቦም ንምጥያቕ ድማ ይመፁ። ኮይኑ ግና ጄሚን እቶም ኣብኡ ዝነበሩ ተምሃሮ ዳበቕሉ። እዚ እውን ማይልስ ክኸድ ይገብሮ። ከምኡውን ሽዑ መዓልቲ ድሕር ሰዓት ማይልስ ንጄሚ ኣብ መንገዲ በይኑ እንዳኸደ ይረኽቦ። ንዑ ምህራም እውን ይጅምር። ከም ዕድል ኮይኑ እውን ሓደ ሽማግለ ሰባይ እቲ ዝፍጠር ዘሎ ነገር ይምልከት ጠጠው ንኸብሉ እውን ይገብሮም። ከምኡውን ማይልስ ገዲፍዎ ይኸይድ። ካብኡ እንዳሓር እውን እቲ ሽማግለ ንጄሚ ናብ ውሽጢ ከኣቱ ምስ ገበረ እቲ ዝበፅሖ ጥቕዓት ምሕካም ይጅምር። ጄሚን እውን ኣንደበት ኣብ ፎቶ እቲ ሽማግለ ቦክሰኛ ከም ዝነበረ ይምልከት። ከምኡውን ናይቲ ሰብ ሽም ኣክሽን ጃክሰን ዝበሃል እንትኸውን ጄሚን እውን ከምኡ ቦክሰኛ ክኸውን ከም ዝደሊ ይነግሮ። ኣክሽን እውን ንቤተሰቡን ክሓቶምና ከምኡውን ፍቓደኛታት ከም ዝኾኑ ንገሮም ይብሎ። ኣብ ገዛ ምስ በፅሐ ድማ ስለቲ ዝተፈጠረ ነገር እዚ ወደን ቦክሲ ክስልጥን ከም ዝደሊና እቲ ዝነገሮም ነገር እውን ይነግሮ። ንዑ ድሕሪ ምምስጋን እውን ብሰላምታ ይሰናበትዎ። ኮይኑ ግን ጄሚን ዓርሱን ክከላኸል ንኸሰልጥኖ ምስ ነገሮም ንሶም ግን ባዕሎም ከም ዝወፅዎ ይነግርዎ። ነገር ግን ብኻልእ መዓልቲ ሓሳብ ብቀይሮም ናብ ኣክሽን ገዛ ይኸዱ። ንጄሚን ንክሕግዙ እዮም መፅዮም ነይሮም። ከምኡውን ኣክሽን ጄሚን ናብ ቤተሰቡ ናብቲ ዓርኩ መሰልጠኒ ማእኸል ሒዝዎም ይኸይድ። ብመጀመርያ እውን ናይቲ መሰልጠኒ ሓላፊ ዝኾነ ማኒ ንኣክሽን ኣብ ዝረአዮ ሰዓት ይግረም። ኮይኑ ግን ኣክሽን እቲ ዝተፈጠረ ነገር ምስ ነገሮ ማኒ ብፅቡቕ መንገዲ ይላለዮም። ንጄሚን እውን ንምስልጣን ድማ ይሰማማዕ። ብቐጻሊ መዓልቲ ንጄሚን ናብ መሰልጠኒ ቦታ ሒዝዎ ይመጽእ። ዝስልጥነሉ ሰዓት ድማ ድሕሪ ትምህርቲ እንትኸውን እቲ ቦታ ጄሚን ንኸሰልጥኖ ጻብ ምግባር ናብ እውን ከኣቱ ይገብሮ። ኣክሽን ድማ ኮፍ ኢሉ ጋዜጣ የንብብ ነበረ። ብኻልእ ወገን ድማ ንጄሚን ዘበረታትዑ ቃላት ምንጋር ይጅምር። ከመይ ኢሉ ጎበዝ ተባእሳይ ክኸውን ከም ዘለዎ ይነግሮ። ንምፍታን ክብል እውን ንኽደፍኦ እውን ከምኡውን እቲ ጓንቲ ኣብ ኢዱ ብምእታው ንክወቕዖ ይነግሮ። ድሓር እውን ኣክሽን ንጄሚን ናብ ገዛ ኣብ ዘብፅሐሉ ሰዓት ጄሚን ስማይልስ ዘለዎ ፀገም ይነግሮ። እቲ ዝነገሮ ስለ ገንዘብ እዩ ነይሩ። ኣክሽን ድማ ናይ መናውሒ ታክቲ ንኽጥቀም ይሕብሮ። እዚ ማለት እውን እቲ ማይልስ ዝሓተቶ $100 ገንዘብ $200 ገይረ ክህበካ እየ ብምባል ከምኡውን ድሕሪ ሓደ ወርሒ ከም ዝኾነ ንገሮ ይብሎ። ጄሚን እውን በቲ ሓሳቡ ምስ ተሰማምዐ ናብ ገዝኡ ይምለስ። ኣብ ቀጻሊ መዓልቲ ንግሆ በቲ ትማሊ ዝሰርሖ ስልጠና ሰውነቱ ተኣሳሲሩ ስለ ዝነበረ ድማ ቅድሚ ምኻዱ ኣዲኡ ተበረታትዖ። ናብ ቤት ትምህርቲ ኣብ ዝኸደሉ ሰዓት ድማ ኣክሽን ኣካይዱ ይምልከቶ ነበረ። ኣንዲ እውን ኣብ መንገዲ ምስ ረኸቦ ብቐልዲ እናስሐቑ ኣብ ቤት ትምህርቲ ይበፅሑ። ኣብቲ ቤት ትምህርቲ ውሽጢ ቦብን ኣልድሪያ ከይዱ ንኸዛረባ ይደፋፍኦ። ጄሚን ግን ኣይተዘጋጀኾን ኢሉ ይሓስብ ስለ ዝነበረ ነገር ግን ቦብ ምስ ከደ ማይልስና ቡድኑ ናብኡ ብምምጻእ እቲ ገንዘብ ንክህቦም የፈራርሕዎ ነይሮም። ጄሚን እውን እቲ ቅድሚ ሕዚ ኣክሽን ዝነገሮ ስትራቴጂ ይጥቀም። $200 ገይሩ ከም ዝህቦና ከምኡውን ናይ ሓደ ወርሒ ግዜ ንክህቦ ይነግሮ። ንማይልስ እውን እዚ ነገር ዝፅቡቕ ስለ ዝነበረ ከይተቐበሎ ምሕላፍ ስለ ዘይኽእል ገዲፍዎ ይኸይድ። ኣብ ስልጠና ወቕቲ እውን ጄሚን ከቢድ ዝኾነ ኣተራርማ ከዕርፍ ኣይከኣለን። ነገር ግን ማኒ ንጄሚ ነዚ ነገር እዚ ንእሽተን ግዜ ከም ዝወስደሉ እውን ንኽገንዘብ ይገብሮ።
كيدو نتي زفتر نجر نأكشن ينجرو بخمسة عين السلطنة بتولك سلوات وزخول سبات سلازلون بزحك زين خيط وني نجرو نجر جن جمين يشان جزين كهبو بعقلنا هسم بينجرو أبقى زاب زملسو ساعات ونجيمي لو تبزي ممسو السرب الشي يمثل نجر جن أكشن يبرتاتو جيمين أبقى زاب زبسح ساعات دما أبونا بسرح نخير نات زياجو نبرة كمونا جيمين كونتات السرد أدما نسو عرسو تخلاقيلو فصلتنا خمس نبرو نجر جن بزي مهاروني سسطو بزا قصر مع الدول بايلسنا بدونو نبوب كاب جيمين نخر حق بلون يهارمو كمون نجيمين سلاتي جنزبي حتى جمينون نكامن ومنتان دحر تمرت سرح كم جمرة بتي سرح جنزب دما كم زخوف لمين نجر دحرون أبدرجا خوينو زبك زنبر بابوني رخبا كمون نزيعتن قلبتنياتات كابودنا حدا سعرام سب كم زي لنا كل جزية بأمدات سقايو خمس نبروي زارب زين جرزون قبل بوي أتو كمون بحالي المسلت أنا وني وسن أكشن زي مسبايون نابت مسلت أنا ما أخلي خير أجيبين عدا نابت مسلت أنا بوتا كم زخرك تنقر حاسب أنت نبرد سلك سلا زي بلوك ترول كم زي خالتيات الناقر أكشن وناب زخرل ساعتي رخبو جيمين بسايكل كم زخري نقرا أبو مسبا صحوون أتي حدا سلطاني أتا سايكل كي تسرغ نوشتي أتوا يبلو دحر مساعات ون جيمين تخرت غير مسلطاني جمر كمون قويا مجمارنا أتوم زبال عمو قبتا ممراسي نيرو حدا معالتي ولو مايلس جيمين أبشن تبيت وشتي رخبو عندي ون مسوز نبرن تخون مايلس نا عندي كاون كخيري نقرا نقرقن جيمين نا عندن كي خيري قبرا كمون جنزب خاك ساب زبكا نعم كي تلقيا يبلو عندي جن بزي نقر زيقرايا أتومو مساحة زبالو على ساعة دما جيمين سلات تفتر قولو نقري نقرا كمون ابن قرم مأخل أرديان أبو مسمسات تغير جيمين دما مساك خون كم زدلين داقر نساقن دبينم كبرا خو خمسة لو بتحبرو نسون بتي زبالته ملك يقبله تحارون الريانا الدعاء نجمين موسى مسا أبو وداتا ساعات ونينيرو نبيت سوون نغرام أزين خصبنو يقبرام أبو وداتا جنك خيري فقدلو أرديانا الدعاون أبتناي تمهارو بارتي قريفاتهم تخير أبتوش تزنبرا عوتاون سلازيت هدوتشيهم نابدقا وسيام كفيبلو أبو وداتاون أرديان لجيمين تسعمو وينكن كابز جزء كابتم ناي مايلس محازود حدا انت مسء اتي نجراتي قارز امون جيمين نتي قول عنك خدي قبرو نارديان ابزب صحوة ساعات سربرايز سلازي قبرا صباح نقراخب ويقبر شو عمشات ون جيمين نابا اكشن يدول امون اكشن سلك جزيئيو مغنياتون جيمين نقراخب كبلون سلك جزيئيو اسمو حازوتو كم سألحنا كمو بمكينة نخوص دوني نقرا اكشنون وصار مع تلام مسلطن حزو يخير زمين دما بقرعة بزمسل ملكه أرديان مسماني يفالطا ارمي سلطناول جيمينتي نقوانتي أبيرو أبزقتو لساعات أكشن ناماني أرديان بوكس نمار حاسبا خم تفلتي حتوا كوينجن تقرما تسحق نعا نمار حانتي بوكسنيا يسوعو نساون روزي تبالن تخون أبو مسركب حدا ودون كلل زبالة بأسن ختقبري الزوا رجيون بزقرن بقعات تزررو زينا أردان اختقرمي قبرا كمونا بوسانا نختصن حوني حقزا جميل سماني داسلت أنا تريقو باتيز مهارو زول نقر وندما تقرم وصال معات نقول جميل فتزتل أخم الأختي ملكات أزيز حالة فقزي صبوقان زنبرا كمونا بغصال معاتي كم زراخه وزحبري نيرو حزقنا أبسنا أغح منفسل زلو فرسون مزلال وسينيو من مكان يعرف تجزان تقونا نجار قلنا بتمثلت أنا خيرو جزانك حلف ماريسيو أبو مسبس أحاون ما نلو معان تزسلتنا على سب كم زلو ينقرا بمجمرة معتون أزينا أكشن نجار وينيرو مقنعتون أتي مسوز بأس حيال بوكسنيا ينيرو أكشنون فادلا تخديدنا بإلمس مانيون بزغسل معتي نجيمي ناي بوكس مارش ارت زنبرو سب يفالطو حدا تكنيكون نجيمين يمهرو بزغسل معتون مايلس نجيمين مسما حاوستو يرخبو امون جيمين ابسرقا منفسي نيرو منم عينت فرحت كيري يترف مايلس ابزخدو لساعتون ارديان نابوب بمسا تتحيزم نابت كافي يخدو دحارون جيمين نابشنت بيتي خير حدا سينر تمهاراي نابو يمسه المحزون بسمايل استبايس تشنفو ينيرو
ከምኡውን ኣብቲ ናይ ማኒ መሰልጠኒ ዝሰርሖ ዘሎ ስራሕ ጠንኪሩ ንኽሰርሕ ንማይልስ እውን ከም ዘሸንፎ ይነግሮ። ኣብ ንግግሮም ማእኸል እውን ካብ ናይ ማይልስ መሓዛ ሓደ ሓብዩ ይሰምዕ ነበረ። ከምኡውን ንማይልስ ቴክስት ይልኸሉ ጀሚን እቲ ገንዘብ ዝኸፍሎም ከም ዘይበሰለና እቲ ዝሰማዖ ኩሉ ይነግሮ። ኮይኑ ግን ጀሚን ብዝበለፀ ንምፍራሕ ግላይ ስጃው ዝበሃል ሰብ ንምምፃእ ይውስኑ። ነገር ግን ኣብቲ ናይ ስልኪ ንግግሮም ካልእ ተምሃራይ ይሰምዕ ስለ ዝነበረ ነቲ ሲነር ተምሃራይ ይነግሮ። እዚ ከምዚ እንዳሃለወ ጀሚን ኣብ መወዳእታ ንኣርድያ ስለቲ ዝተፈጠረ ነገር ይነግራ። በቲ ዝስልጥነሉ ምኽንያት እውን ማይልስ ንዕን ምፍራሕ ጠጠው ንኸብል እውን ከም ዝኾነ ይነግራ። ከምኡውን ንሳ ናምባንዲ ደው ኢላ ማይልስ ረኸቦ ከም ዝኸደት ትነግሮ። ምኽንያቱ እውን ኣብኡ ገንዘብ ዝበሃል ስለ ዘይብሉ ጉድኣት ንኸይበፅሖ ስግኣት ኣትይዋ እዩ። ማሊ እውን ብዚ ንኸይትጨናነቕ እዚ ነገር እዚ ዓርሱ ክዋፅኦ ከም ዝኽእል ይነግራ። ተመሳሳሊ ግዜ እውን እቲ ሲነር ተምሃራይ ኩሎም መሓዙ ይፅውዖም ገላስ ጃው ጠጠው ንኸብልዎ እዩ ነይሩ። ጀሚን እውን ካብ ክላስ ኣብ ዝወፀሉ ሰዓት ኩሉ ሰብ ተኣኪቡ ይረኽቦ። እቲ ዝግበር ባእሲ እውን ንኩሉ ተምሃራይ መልእኽቲ በፂሕዎ እዩ ነይሩ። ማይልስ እውን ከም ዝሸወድዎ ይናገር። ክላስ ጃው ቅድሚ ምእታው እቶም ሲነራት ተምሃሮ ጠጠው የብልዎ። እዚ እውን እቶም ዝበኣሱ ማይልስና ጀሚን ጥራይ ይኾኑ። ከምኡውን ጀሚን ምስ ማይልስ ምበኣሱ ይጅምር። ነቲ ዘሳቅዮ ዝነበረ ሰብ እውን ንምምሃር ዝተጀጋዘቦ ይመስል። ሓይሉ እውን ኣብቶም ድኹማት ሰባት እንዳርኣየ ጥቕምታት ምርካብ ጠጠው ንኸብል ይነግሮ። እቶም መምሃራን ዳክሽን እውን ምምልካት ይጅምሩ። ማይልስ ዓቕሚ ምስ ወሓደ እውን እቶም መሓዝቱ ንኽድረቡ ይነግሮም። ከምኡውን ቦብና አንዲ ብምእታው ጠጠው የብልዎም። ጀሚን እውን ማይልስ ብሕማቕ ወቂዖም ሰውደቆ ኣብ መወዳእታ ብምሽናፉ እውን እቲ ባእሲ ይውዳእ። ከምኡውን ኣብዚ ትምህርቲ ቤት ኣኽብሮት ንኽረክብ ይገብሮ። ኣክሽን እውን ብቐፃሊ መዓልቲ እቲ ቪድዮ ንማኒ የርእዮ። እቲ ቪድዮ እውን ቫይራል ምስ ወፀ ንሶም ድማ ይሕጎሱ። እዚ ቪድዮ እውን ኣብ ዜና ናብ ካልኦት ሶሻል ሚድያ ይዝርጋሕ። ጀሚን እውን እቶም ሰባት ከመይ ገይሩ ከም ዘውደቖም ዝተለቐቐ ቪድዮ ኩሉ ሰብ ንክሕጎስ ይገብሮ። ናይ ጀሚን ኣዶ እውን ኣብቲ ቪድዮ ምስ ረኣየቶ ትግረም። ኣብ ታሪኽና መወዳእታ ጀሚን ምስ መሓዙ ናብ ቤት ትምህርቲ ክመፅእ እንከሎ ንሪኦ ከም ዘብቕዐና ድሓር እውን ዝኽበረሉ ግዜ ምዃኑ ይርኤና። ታሪኽና የዚ ይመስል ነይሩ። ላይክና ሰብስክራይብ ምግባር ከይትርስዑ። ብኻሊእ በሳት ቪድዮ ክሳብ ንረኸብ ሰናይ ንዓኹም።